ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ እስራኤል ብዛዕባ እቲ ኣብ ረፋሕ ተካይዶ ዘላ ኲናት ብኣሜሪካ ወፂኡ ዘሎ መግለጺ፣ ፍሉይ ራፖርተር ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ጉዳይ ኤርትራ ዕድመ ስልጣኑ ከናዋሕ ጻውዒት ምቕራቡ፣ ኣብ ዓዲ እንግሊዝ ብርክት ዝበሉ ኤርትራውያን ዝርከብዎም ሓተቲ ዕቑባ ምግፋፎም፣ ኣብ እስራኤል ኣብ መንጎ ኤርትራውያን ድሕሪ ዘጋጠመ ግጭት ህይወቱ ዝሰኣነ ውልቀ ሰብ ጓል ኣንስተይቲ ምዃና ምሕባሩ፣ ፕሬዚደንት ደቡብ ሱዳን ሃገራት ምዕራብ ምርጫ ከይካየድ ዕንቅፋት ይኾናና ኣለዋ ምባሉን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቤት ጽሕፈት ፕሬዚደንት ሕቡራት መንግስታት ኣሜሪካ ዋይት ሃውስ፣ እስራኤል ኣብ ረፋሕ እተካይዶ ዘላ ስርሒት ንፕሬዚደንት ኣሜሪካ ጆ ባይደን ዝተቐመጠ ቀይሕ መስመራት ዘይሓልፍ ብምዃኑ፣ ኣሜሪካ ናይ ፖሊሲ ለውጢ ክትገብር ዘገድድ ስርሒት ምዃኑ ከም ዘይተኣምን ገሊጹ። ነዚ መግለጺ ወሃቢ ቃል ዋይት ሃውስ ጆን ኪርቢ ዝሃቦ ኮይኑ፣ ንሱ ሰራዊት እስራኤል ኣብ ደቡባዊ ቃዛ ኣብ ዝርከብ ማእከል ከተማ ረፋሕ ምስ በጽሑ ድሕሪ ሒደት ሰዓታት እዩ ንጋዜጠኛታት ከምዚ ክብል ዝተዛረቦም። ባይደን ኣብ ዝሓለፈ ቀረባ እዋን እስራኤል ናብታ ኣማኢት ኣሽሓት ሲቪላውያን ተዓቒቦምላ ከም ዘለዉ ዝእመን ረፋሕ እንድሕር ኣትያ ቀረብ ኣጽዋር ክድርት ምዃኑ ገሊጹ ነይሩ እዩ። ጆን ኪርቢ ብዛዕባ መጥቃዕቲ እስራኤልን ብሰንኪ እቲ ትማሊ ብውሑድ 45 ፍልስጤማውያን ዝቐተለ ባርዕ ሓውን ሕቶታት ኣብ ዘቕረበሉ እዋን፣ እስራኤል ኣብ ረፋሕ ተካይዶ ዘላ ስርሒታት ንቐይሕ መስመር ጆ ባይደን ዝሰግር ኣይኮነን፣ በዚ ድማ ኣሜሪካ ለውጢ ፖሊሲ ክትገብር እውን ዘገድድ ኣይኮነን እዩ ኢሉ መሊሱ። እስራኤል በቲ ኣብ ረፋሕ ዘካየደቶ መጥቃዕቲ ብሓማስ ዝመሓደር ሚኒስትሪ ጥዕና ብርክት ዝበሉ ሲቪላውያን ተቐቲሎም ዝብል እኳ እንተኾነ፣ እስራኤል ግና እቲ መጥቃዕቲ ክልተ ላዕለዎት ሰበ ስልጣን ሓማስ ዕላማ ከም ዝገበረን ከም ዝቐተለን እያ እትገልጽ። እቲ ባርዕ ከኣ ኣብ ጥቕኡ ኣብ ዝርከብ መኸዘኒ ኣጽዋር ሓማስ ድሕሪ ምፍንጃሩ ከም ዘጋጠመ እያ እትገልጽ ዘላ። ወሃቢ ቃል ዋይት ሃውስ ጆን ኪርቢ ግን ንጋዜጠኛታት ኣብ ዝሃቦ መግለጺ፣ ድሕሪ እቲ ኣብ ረፋሕ ዝተፈጸመ መጥቃዕቲ ዝወጸ ምስልታት ልቢ ዝሰብርን ዘስካሕክሕን ክብል እዩ ገሊጽዎ። ጆን ኪርቢ ብተወሳኺ ብሰንኪ እቲ ዘሎ ግጭት ብሕጂ ዝጠፍእ ንጹህ ህይወት ክህሉ የብሉን ብምባል፣ ሲቪላውያን ንምክልኻል ዝከኣሎም ክገብሩ ምዃኑ እዩ ገሊጹ። ሚኒስትሪ ጉዳያት ወጻኢ ኣሜሪካ ብወገኑ፣ ሰራዊት እስራኤል ብዛዕባ እቲ ኣብ ረፋሕ ዘጋጠመ መጥቃዕቲ ቅልጡፍን ዕሙቕን ዝበለ መርመራ ክካይድ ብቐረባ ይከታተሎ ከም ዘሎ ሓቢሩ። ጆን ኪርቢ ወላ እውን እስራኤል ንቐይሕ መስመራት ባይደን ዝሓልፍ ስርሒት ኣይኮነትን ትፍጽም ዘላ እንተበለ፣ ኣሜሪካ ግን ኣብ ረፋሕ ዝካየድ መጠነ ሰፊሕ ስርሒት ኣይትድግፍን እያ ኢሉ። እስራኤል ግን ኣብ ረፋሕ መጠነ ሰፊሕ ስርሒት ክትገብር እንድሕር ወሲና፣ ባይደን ብመንጽር እቲ ከጋጥም ዝኽእል ኩነታት ውሳነታት ክወስድ ከም ዝኽእል እውን እዚ ወሃቢ ቃል ተዛሪቡ ኣሎ። 31 ዓለም ለኻውያን ዘይመንግስታውያን ትካላት ሰብኣዊ መሰላት፣ ባይቶ ሰብኣዊ መሰላት ውድብ ሕቡራት ሃገራት ንኤርትራ መዚዝዎ ዘሎ ንኩነታት ሰብኣዊ መሰላት እታ ሃገር ዝከታተል ፍሉይ ራፖርተር ዕድመ ስልጣኑ ክናዋሕ ዕላዊ ሕቶ ኣቕሪበን። እዘን ኤርትራውያን ማሕበራት እውን ዝርከብወን 31 ዘይመንግስታውያን ትካላት፣ ባይቶ ሰብኣዊ መሰላት ውድብ ሕቡራት ሃገራት ካብ 18 ሰነ ክሳብ 12 ሓምለ 2024 መበል 56 ስዑር ኣኼብኡ ከካይድ መደብ ሒዙሉ ኣብ ዘሎ እዋን እየን እቲ ንኤርትራ ዝተመደበ ፍሉይ ራፖርተር ዕድመ ስልጣኑ ክናወሓሉ ዕላዊ ሕቶ ኣቕሪበን ዘለዋ። እተን ማሕበራት ኣብቲ ሰዲደንኦ ዘለዋ ቅሉዕ ደብዳበ፣ እቲ ቤት ምኽሪ ንኤርትራ ዝተመደበ ፍሉይ ራፖርተር ዕድመ ስልጣኑ ክናወሓሉ ጥራይ ዘይኮነ፣ ኣብ ኤርትራ ይካየድ ኣሎ ዝበልዎ ግህሰት ሰብኣዊ መሰላት እውን ብግልጺ ክኹነንን ብዘይ መቕጻዕቲ ከይሓልፍን እቲ ቤት ምኽሪ ዝከኣሎ ክገብር እዩ ጻውዒት ቀሪቡ። እዚ ጻውዒት ቀሪቡ ዘሎ ኤርትራ ኣብ ቤት ምኽሪ ሰብኣዊ መሰላት ኣባልነታ ዕድሚኡ ኣብ ዝዛዝመሉ ዘሎ እዋን እዩ። እዘን 31 ዘይመንግስታውያን ትካላት ሰብኣዊ መሰላት ኣብቲ ደብዳቤአን ብተወሳኺ ኣብ ኤርትራ ብዘይ ድሌትካ ምእሳርን ምስዋርን ድምፂ ጋዜጠኛታትን ተቃወምትን ምዕፋንን ይቕጽል ኣሎ ብምባል እቲ ቤት ምኽሪ ነቲ ኩነታት ናይ ኤርትራ ክከታተል ዝተመዘዘ ፍሉይ ራፖርተር ዘመነ ስልጣኑ ክናውሓሉ እዩ ጻውዒት ቀሪቡ። ከም ዝከር ኣብ ዝሓለፈ ቀረባ እዋን ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣብ ጉዳይ ኣተሓሕዛ ሰብኣዊ መሰላት ኤርትራ ኣብ ዝተየሉ እዋን ዝተረኣየ ምምሕያሽ የለን ክብል እቲ ፍሉይ ራፖርተር ጸብጻቡ ኣቕሪቡ ነይሩ እዩ። ብቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ንኤርትራ ዝተመዘዘ ፍሉይ ራፖርተር ሱዳናዊ መሓመድ ዓብደልሰላም ባብክር ኣብ ህልው ኩነታት ኤርትራ ኣመልኪቱ ኣቕሪቡ ኣብ ዝነበረ ጸብጻብ ኣብታ ሃገር ኣብ ጉዳይ ሰብኣዊ መሰላት ዝኾነ ምምሕያሽ ምህላው ዘርኢ ምልክት ኣይረኸብናን ኢሉ ነይሩ እዩ። ይኹን እምበር ኤርትራ በዚ ፍሉይ ራፖርተር ብተደጋጋሚ ዝቐርብ ጸብጻባት ፖለቲካዊ ኣጀንዳ ሓዘል ብምዕራባውያን ድፍኢት ዝግበረሉ ካብ ሓቂ ዝረሓቐ ጸብጻባት ዘቕርብ ብምባል እያ ክትነጽጎ ጸኒሓ። ብርክት ዝበሉ ኤርትራውያን ዝርከብዎም ካብ ዝተፈላለያ ሃገራት ዝመጹ ሓተቲ ዑቕባ ኣብ ዓዲ እንግሊዝ ምስቲ ናብ ሩዋንዳ ናይ ምስግጋር መደብ ብዝተሓዝ ተገፊፎም ኣብ ትሕቲ ቀይዲ ከም ዘለዉ ተገሊጹ። እዚ ብጅምላ ገፊፍካ ናይ ምእሳር ስርሒት ቀዳማይ ሚኒስተር ብሪጣንያ ሪሺ ሱናክ ን4 ሓምለ ንዝካየድ ሓፈሻዊ ምርጫ ኣመልኪቱ ኣዋጅ ቅድሚ ምውጽኡ ቅድሚ ሒደት መዓልታት እዩ ተፈጺሙ። ብመሰረት እቲ ወጺኡ ዘሎ ዜና ብርክት ዝበሉ ኤርትራውያን ዝርከብዎም ልዕሊ 100 ሓተቲ ዑቕባ ተገፊፎም ብናይ ክፍሊ ኢሚግሬሽን መካይን ናብ መዳጎኒ ማእከላት ዝመስል ኣባይቲ ተወሲዶም ኣብኡ ኣብ ትሕቲ ሓለዋ ምህላዎም ተሓቢሩ ኣሎ። ነዚ ተግባራት ዝቃወሙ ዘለዉ ተቃወምቲ ድማ ኣብ ኣፍ ደገቲ እዞም ስደተኛታት ተታሒዞምሉ ዘለዉ ከባቢ ብምምጻእ ተቃውሞታቶም ዘስምዑ ዘለዉ ኮይኖም፣ እቲ ተግባራት ከኣ ምግሃስ ሰብኣዊ መሰላት እዩ ብምባል እዮም ዝቃወምዎ ዘለዉ። ቀዳማይ ሚኒስተር ብሪጣንያ ሪሺ ሱናክ ዋላ እውን ቅድሚ ምርጫ ዝኾነት ስደተኛታት ጽዒና ናብ ሩዋንዳ እትኸይድ ነፋሪት የላን እንተበለ፣ ኣብ ምርጫ እንተተዓዊቱ ግን ኣብ ብሪጣንያ ሕቶ ዕቑቦም ዝተነጽገን ብዘይሕጋዊ መንገዲ ናብታ ሃገር ዝኣተውን ዝተመረጹ ስደተኛታት ናብ ሩዋንዳ ክሰድድ ምዃኑ ኣፍሊጡ እዩ። በንጻሩ ሰልፊ ሰራሕተኛታት ናብ ስልጣን እንተመጺኡ እቲ ናይ ሩዋንዳ መደብ ክስርዞ ምዃኑ ቃል ኣትዩ ኣሎ። ኣብዚ ሕጂ እዋን ከኣ ተገፊፎም ኣብ ትሕቲ ቀይዲ ኣትዮም ካብ ዘለዉ ሓተቲ ዑቕባ ሓንቲ ብሄለን ዝብል ሽም ዝተጠቕሰት ኤርትራዊት ሂባቶ ኣብ ዘላ ምስክርነት ንሩዋንዳ ክትፋነዉ ኢኹም ተታሒዝኩም ዘለኹም ብምባል ሕራይ ኢልና ብድልየትና ክንከይድ ምእንቲ ከኣ እቲ ጉዳይ ሕጂ ሕጋውነት እዩ ለቢሱ ዘሎ ብምባል ክእምንወን እውን ይፍትኑ ምህላዎም እያ ተዛሪባ። ብተወሳኺ ንሩዋንዳ ክትከዱ ኢኹም ተመሪጽኩም ዘለኹም ብምባል እውን ብኸመይን ብምንታይን ከም ዝተመርጹ ግን ከም ዘይገለጹለን እውን ተዛሪባ ኣላ። ኣብቲ ቦታ እውን ብጀካኣ ካልኦት ሽዱሽተ ከምኣ ደቂ ኣንስትዮ ከም ዘለዋ እውን እያ ገሊጻ። ብዛዕባ እቲ ተቐይዳትሉ ዘላ ቦታ ኣመልኪታ ድማ ነዊሕ መናድቕ ዘለዎ ዘፍርሕ ቦታ እዩ ክትብል እንከላ፣ ካብዚ ቦታ መዓስ ይወጽእ ኢለ ጥራይ እየ ዝሓስብ ዘለኹ ብምባል እውን ንጋዜጠኛታት እያ ብዛዕባ እቲ ኣጋጢሙ ዘሎ ምስክርነታ ዝሃበት። እቲ ኩነታት ከኣ ብልክዕ ብሩህ ኣብ ዘይኮነሉ ዘሎ እዋን፣ ካልእ ብዋሕስ ክፍታሕ ዝጽበ ዘሎ ኤርትራዊ ድማ ኣብዚ 25 መዓልታት ተቐይደ እየ፣ ዝኾነ ነገር ዝበደልክዎ የለን፣ ናጽነተይ እየ ዝደሊ ብምባል ክዛረብ እዩ ተሰሚዑ። ኣብ ርእሰ ከተማ እስራኤል ተል ኣቪቭ ድሕሪ ዘጋጠመ ግጭት ሓደ ህይወቱ ዝሰኣነ ኤርትራዊ ምህላዉ ተገሊጹ ዝነበረ ኮይኑ፣ ሕጂ ድማ እቲ ህይወቱ ዝሰኣነ ኤርትራዊ ጓል ኣንስተይቲ ምዃናን ብኻራ ከም ዝተቐትለትን ተገሊጹ። ኣብቲ ካብ ሰንበት ናብ ሶኒ ዘውግሕ ለይቲ ዘጋጠመ ግጭት ኤርትራውያን ብጀካ እታ ህይወታ ስኢና ዘላ ጓል ኣንስተይቲ ካልኦት ሰለስተ ብኸቢድ ዝቖሰሉ ከም ዘለዉን ኣብ ክልተ ወገን ተኸፋፊሎም ከኣ ሓያል ረጽሚ ከም ዘካየዱን እዩ ፖሊስ ሓቢሩ። ማዕከናት ዜና እስራኤል ንኣገልግሎት ኣምቡላንስ እታ ሃገር ብምጥቃስ ብውሕዱ ሸሞንተ ሰባት በቲ ጎንጺ ከም ዝቖሰሉን ናብ ሆስፒታል እውን ተወሲዶም ከም ዘለዉን ሓቢረን ኣለዋ። ፖሊስ ኣብቲ ቅትለት ዝተጠርጠረ ኤርትራዊ ሓዊሱ 20 ሰባት ኣብ ትሕቲ ቀይዲ ከም ዘእተወ ዕላዊ ገይሩ ኣሎ። ኣብ ደቡብ ሱዳን ፕሬዝደንታዊ ምርጫ ኣብ ዝተመደበሉ ግዜ ንኸይካየድ ሃገራት ምዕራብ ዕንቅፋት ይኾና ኣለዋ ክብል ፕሬዝደንት እታ ሃገር ሳልቫ ኪር ሚያርዴት ከሲሱ። እዚ ኣብቲ ዝመጽእ ዘሎ ምርጫ ከም ዝሳተፍ ተገሊጹ ዘሎ ፕሬዝደንት ናይ ጎስጓስ መደረ የስምዓሉ ኣብ ዝነበረ እዋን እዩ ከምዚ ዝብል መግለጺ ሂቡ ዘሎ። ኣብቲ ዝሃቦ መግለጺ ከኣ ኣሜሪካን ገለ ሃገራት ኤውሮጳን ደቡብ ሱዳን ኣብዚ እዋን እዚ ምርጫ እንተ ኣካይዳ ውግእ ሓድሕድ ክጓሃሃርን ሕንፍሽፍሽ ክፍጠርን ስለ ዝኽእል ክትጸንሕ ኣለዋ ዝብል መርገጺ ሒዘን እየን ክብል እዩ ከሲሱ። ሓፈሻዊ ምርጫ ደቡብ ሱዳን ኣብ ወርሒ ታሕሳስ ናይዚ ዓመት እዚ ክካየድ መደብ ኣሎ። እንተኾነ ቀንዲ ተቐናቐንቲ ዝኾኑ ውድባት መጀመርያ ተበጊሱ ዘሎ ዘተ ሰላም ብግቡእ ይሰላሰል ክብሉ ቅድመ ኩነት ኣቐሚጦም እዮም ዝርከቡ። ብኬንያ ተኣሚሙ ብኣላይነት ፕሬዝደንት ዊልያም ሩቶ ዝካየድ ዘሎ ዘተ ሰላም ደቡብ ሱዳን ዛጊት ዝጭበጥ ፍረ እኳ እንተዘየምጸ፣ ቅድሚ ሓፈሻዊ ምርጫ ደቡብ ሱዳን ምክያዱ ኩሎም ተቐናቐንቲ ወገናት ደቡብ ሱዳን ኣብ ሓደ መኣዲ ዘተ ኮፍ ኢሎም ጉዳያቶም ዝፈትሕሉ ኣጋጣሚ ክፍጠር ኣለዎ ክብሉ እዮም ዲፕሎማሰኛታት ርእይቶኦም ዝህቡ። ሳልቫ ኪር ሚያርዴት ኣብቲ ንገዛእ ርእሱ ንSPLM ወኪሉ ከም ሕጹይ ተወዳዳሪ ዘቕርበሉ ኣጋጣሚ ኣብ ዘስምዖ መደረ፣ ዘተ ሰላም ክዕወት ዘይተሓለለ ጻዕሪ ይገብር ከም ዘሎ፣ ብኡ መሰረት ከኣ ኣብ መወዳእታ ወርሒ 2024 ክካየድ ተወጢኑ ዘሎ ምርጫ ርትዓውን ኣሳታፍን ክኸውን እምነት ከም ዘለዎን ገሊጹ። ሓፈሻዊ ምርጫ ደቡብ ሱዳን ንኽጸንሕ ብሃገራት ምዕራብ ዝቐርብ ዘሎ ሓሳብ ቀንዲ ተቐናቓኒ ሬክ ማሻር ዝርከቦም ተቓወምቲ ሓይልታት ደገፎም ሂቦም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።